ኣርእስተ ዜና። ኢትዮጵያ ኣብ 2027 ኣቆጻጽራ ኤውሮጳ ዝካየድ ሓምሻይ ጉባኤ P4G ንምስንዳእ ሽግ ብምርካባ ኩርዓት ይስምዓ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ክልል ትግራይ ተቋሪጹ ዝጸንሐ ተሃድሶን መሊስካ ምጥያሽን ነበር ዕጡቓት ዳግማይ ስልጠና ጀሚሩ። ካብ ወጻኢ፣ ኢራንን ኣሜሪካን ዝመጽእ ቀዳም መበል ካልኣይ ዙር ድርድር ኣብ ሮም ከም ዘሳልጣ ቴህራን ኣረጋጊጻ። ዕለተ ሓሙስ 9 ሚያዝያ 2017 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ፣ ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ምምሕያሽ ኣዋጅ መራኸብቲ ሓፋሽ ሚድያታት ብሓላፍነት ክንቀሳቐሳን ንህንጸት ሃገር ዘለወን ግደ ብዝበለጸ ክብ ንክብል ዝሕግዝ ምዃኑ ኣብ ባይቶ ወከልቲ ህዝቢ ሚኒስትር ተጸዋዒ መንግስቲ ዶክተር ተስፋዬ በልጅጌ ገሊጾም። መበል ሻድሻይ ባይቶ ወከልቲ ህዝቢ ራብዓይ ዓመት መበል 25 ስሩዕ ኣኼባ ኣሳሊጡ። ዶክተር ተስፋዬ በልጅጌ ምምሕያሽ ኣዋጅ መራኸብቲ ሓፋሽ ብምጥንኻር ዘይሻራውነት ንምርግጋጽ ዘኽእል ከም ዝኾነ ተዛሪቦም። ትካላት መንግስቲ ኣብ ዘይሻራውነት ዝሰርሖም ስራሕቲ ርኡይ ለውጢ ምምጽኦም ብምሕባር፣ ኣብ ዝሓለፉ ዓመታት መንግስቲ ኣብ ዓውዲ መራኸብቲ ሓፋሽ ዝገበሮም ምምሕያሻት ናይታ ሃገር ሚድያ ዓይነት ስፍሓትን ተበጻሕነትን ምውሳኹ ገሊጾም። ንኣብነት፣ ቅድሚ ለውጢ ኣብታ ሃገር ዝነበሩ ሚድያታት 122 እንትኾኑ፣ ድሕሪ ለውጢ ናብ 272 ክብ ምባሉ ገሊጾም። ኢትዮጵያ ኣብ 2027 ኣቆጻጽራ ኤውሮጳ ዝካየድ ሓምሻይ ጉባኤ P4G ንምስንዳእ ሽግ ብምርካባ ኩርዓት ይስምዓ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ጉባኤ ሆኖይ ሓምሻይ ይኹን እምበር ብግቡእ ዝተዳለወ ትርጉም ፕሮጀክታት P4G ዘለዎ ውጽኢት ዝህቡን ንምዕባይ ልዑል ዓቕሚ ዘለዎን ምዃኑ ኣርእዩ ኢሎም። እዚ ዕድል ብጽንዓትን ቆራጽነትን ብምሓዝ ኣብ ቬትናም፣ ኮሎምቢያ፣ ዴንማርክን ኮርያ ሪፐብሊክን ዝተረኣየ ዕዉት ምድላው ተመክሮ ሓዊስና ክነቐጽሎ ኢና ኢሎም። ስነ ስርዓት ጸሎተ ሐሙስ ኣብ መንበረ ጸባኦት ቅድስት ስላሴ ካቴድራል ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ተሳሊጡ። ኣብቲ ስነ ስርዓት ብፁዕ ቅዱስ ፓትርያርክ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ኣቡነ ማትያስ ሓዊሱ ሊቃነ ጳጳሳት፣ ኣቕሽሽትን ምእመናንን ተረኺቦም። ሰዓብቲ እቲ እምነት ኢየሱስ ክርስቶስ ትሕት ኢሉ ንሃዋርያት ዘርኣዮ ትሕትና ዘምሀረሉን እዩ። ጸሎተ ሐሙስ ኢየሱስ ክርስቶስ ትሕት ኢሉ ንሃዋርያት እግሮም ዝሓጸበሉን ትሕትና ዘምሃረሉን ዕለት እዩ። ኢትዮጵያ ኩለመዳይ ፍኖተ ካርታ ስርዓት ምግቢ ኣሰናዲኣ እናተግበረት ከም እትርከብ ተገሊጹ። ዘላቕን ንህዝቢ ማእኸል ዝገበረ ሓምለዋይ ስግግር ብዝብል መሪሕ ሓሳብ ዝካየድ ዘሎ 2025 P4G ቬትናም ጉባኤ ኢትዮጵያ ተመክሮ ስርዓተ ምግባ ኣካፊላ። ምስ ሓምለዋይ ለውጢ ዝተዋደደ ዘላቒ ስግግር ስርዓተ ምግቢ ብዝምልከት መድረኽ ሚኒስትራት ተኻይዱ። ኢትዮጵያ ብኩለ መዳይ ፍኖተ ካርታ ስርዓተ ምግብን ኣሰናዲኣ እናተግበረት ከም ትርከብ ተገሊጹ። ብፍላይ ሃገር በቆል ሓምለዋይ ኣሰር ልምዓት ስርናይን መደባት ጸጋታት ሌማት ዘላቒ ስርዓት ምግብን ብሰንኪ ለውጢ ከባብያዊ ኣየር ዘይስኮን ሕርሻ ንምርግጋጽ መሰረት የንብሩ ምህላዎም ተሓቢሩ። ሚኒስትር ሕርሻ ዶክተር ግርማ ኣመንቴ ጎና ጎኒ እቲ መድረኽ ምስ መዘንኦም ቬትናም ኣብ ዓውዲ ሕርሻ ብፍላይ ኣብ ልምዓት ሩዝ ብምትሕብባር ንምስራሕ ተረዳዲኦም ከም ዘለዉ ካብቲ ሚኒስቴር ዝተረኽበ ሓበሬታ ኣረዲኡ። ኣብ ዝሓለፉ ትሽዓተ ኣዋርሕ ሃገራዊ ረብሓ ኢትዮጵያ ዘኽብሩ ዕዉት ስራሕቲ ምክያዶም ወሃቢ ቃል ሚኒስትሪ ጉዳያት ወፃኢ ኣምባሳደር ነቢያት ጌታቸው ኣፍሊጦም። ኣምባሳደር ነቢያት ኣብ ዝሃብዎ መግለጺ፣ ኣብ ዝሓለፉ ትሽዓተ ኣዋርሕ ኣብ ዓውዲ ፖለቲካን ቁጠባን ከምኡውን ንዜጋታት ጠመተ ዝገብሩ ስራሕቲ ዲፕሎማሲ ዕዉት ውፅኢት ምምዝጋቦም ገሊጾም። ኢትዮጵያ ምስ ጎረባብቲ ሃገራት ዘለዋ ርክብ ተጠናኺሩ ንክቕጽል ዘኽእሉ ስራሕቲ ምስርሖም ብምሕባር፣ ምስ ዝተፈላለዩ ሃገራት ኣፍሪቃን ካልኦት ሃገራትን ብሓባር ብምዃን ኣኼባ ኮሚሽን ምክያዶም ኣረዲኦም። ኢትዮጵያን ፓኪስታንን ኣብ ዓውዲ ሰላምን ድሕንነትን ብምትሕብባር ንምስራሕ ዘትየን። ኣምባሳደር ኢትዮጵያ ኣብ ፓኪስታን ዶክተር ጀማል በከር ምስ ውሽጢ ሃገር ምቁጽጻር መዕወኒ ሓሽሽ ሚኒስትር ፓኪስታን ሰይድ ሞሃሲን ናክቢ ዘትዮም። ኣብ ዘተኦም ኣብ መንጎ ክልቲአን ሃገራት በዓል ብዙሕ ወገን ምትሕብባርን ንምዕባይ ኣብ ዘኽእሉ ጉዳያት ተመያይጦም። ኣምባሳደር ዶክተር ጀማል ኣብ ሕብረት ኣፍሪቃ ዓመታዊ ኣኼባ ኢትዮጵያ ብልዑል ድምፂ ኣባል ቤት ምኽሪ ሰላምን ጸጥታን ሕብረት ኣፍሪቃ ኮይና ምምራጻ ገሊጾም። እዚ ድማ እታ ሃገር ኣብ ኣህጉር ኣፍሪቃ ሰላም፣ ጸጥታን ልምዓትን ንዘበርከተቶ ግደ ኣፍልጦ ከም ዝኾነ ሓቢሮም። ቀጻሊ ኣብ ኢትዮጵያ ኣብ ክልላት ሰላምን ምርግጋዕን ንምዕሳል እትገብሮ ጻዕሪ ኣጠናኺራ ከም እትቕጽል ኣብሪሆም። ሰይድ ሞሃሲን ናክቬ ብግደኦም፣ እቲ ኤምባሲ ካብ ዝኽፈት ግዘ መገዲ ኣየር ኢትዮጵያ ናብ ፓኪስታን ኣብ እትገብሮ በረራ ምጅማር ሓዊሱ ርክብ ክልቲአን ንምዕባይ ዝግበር ምንቅስቓሳት ንኢዶም ክብል ኣብቲ ኤምባሲ ዝተረኸበ ሓበሬታ ኣረዲኡ ኣሎ። ኣብ ክልል ትግራይ ተቋሪጹ ዝጸንሐ ተሃድሶን መሊስካ ምጥያሽን ነበር ዕጡቓት ዳግማይ ስልጠና ጀሚሩ። ተዓዘብትን ተወከልትን ሕብረት ኣፍሪቃን ዓለም ለኸ ትካላትን ንነበር ዕጡቓት ክልል ትግራይ ዝወሃብ ተሃድሶን መሊስካ ምጥያሽን ከይዲ ስልጠና ተዓዚቦም። ኣብቲ ከይዲ ኮሚሽነር ሃገራዊ ተሃድሶ ተመስገን ጥላሁን፣ ሓላፊ ቢሮ ሰላምን ጸጥታን ግዝያዊ ምምሕዳር ክልል ትግራይ ሌተናል ጀነራል ፍስሃ ኪዳኑ፣ ሓላፊ ልኡኽ ምርግጋጽን ምኽባርን ልኡኽቶ ምቁጽጻር ስምምዕነት ሰላም ፕሪቶርያ ኣብ ሕብረት ኣፍሪቃ ሜጀር ጀነራል ሳማድ ኣላዴ፣ ኣህጉራውን ዓለም ለኻውን ትካላት ልምዓትን ተወከልቲ ሃገራትን ተረኺቦም። ብኮሚሽን ሃገራዊ ተሃድሶ ዝሳለጥ ንነበር ዕጡቓት ዝወሃብ ተሃድሶን መሊስካ ምጥያሽን ስልጠና ኣብ ክልል ትግራይ ተቋሪጹ ምጽንሑ ዝዝከር እዩ። ብምዃኑ እውን ነበር ዕጡቓት ምርግጋጽ፣ ዲሞቢላይዝ ምግባር፣ ምምዝጋብን ስልጠና ተሃድሶ ብምሃብ ናብ ማሕበረሰብ ናይ ምሕዋስ ስራሕ ዳግማይ ሎሚ ኣብ ማእኸል ዲሞቢላይዜሽን መቐለ ምጅማሩ ጸብጻብ ግልጋሎት ዜና ኢትዮጵያ ኣመላኺቱ። ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ሰሙነ ሕማማት ብጾም፣ ጸሎትን ስግደትን ምእንተ ክብሪ ኢየሱስ ክርስቶስ ዝበዓል ቅነ እዩ። ዕለተ ሓሙስ ድማ ጎይታና መድሓኒትና ኢየሱስ ክርስቶስ በዓል ፋሲካ ንክርከብ ዝመጸሉ ዕለት እዩ ክብሉ ኣብ መንፈሳዊ ዩኒቨርሲቲ ቅድስት ስላሴ መምህር ዘርኣ ዳዊት ኣድህና ሓቢሮም። ኣብቲ በዓለ ፋሲካ ክርከብ ሓሙስ መጺኡ ጎይታና መድሓኒና ኢየሱስ ክርስቶስ ናብ ኢየሩሳሌም። ሕዚ እውን ኣብ ኢየሩሳሌም ንበዓለ ፋሲካ መኽበሪ ዝግባእ ምድላዋት ንኸዳልዉ ንተምሃሮኡ ልኢኽዎም። ሑሩ ሀገረ ዘቅድሜክሙ ወትረክቡ ብእሴ ዘይጸውር ጻህበ ማይ። ናብቲ ቅድሜኹም ዝኒሆ ዓዲ ኪዱ፣ ዕትሮ ማይ ዝተሸከመ ሰብኣይ ትረኽቡ ኢኹም። ካብኡ መምህር ኣባኻ በዓለ ፋሲካ ምስ ተምሃሮይ ክኽብር እየ ይብለካ ኣሎ እና እቲ እነኽብረሉ ኣዳራሽ ኣርእየና ኢልኩም ሕተትዎ ኢልዎ። ኢየሱስ ክርስቶስ ተምሃሮ ብምልኣኽ ኣብ ንጹህ ኣዳራሽ በዓል ፋሲካ ከብዕል ምርካቡ ድማ ይገልጹ። እሱ እውን ዝተሸለመ ንጹህ ዝኾነ ኣዳራሽ ከርእየኩም እዩ፣ ኣብኡ በዓለ ፋሲካ ኣዳልዉ ኢሉ ካብቶም ተምሃሮኡ ክልተ ልኢኽዎም ከይዶም ከምተ ዝበልዎም እውን ረኺቦምዎ። ከምታ ዝበሎም እውን ጎይታና መድሓኒና ኢየሱስ ክርስቶስ ዝነገሮም መልእኽቲ ኩሉ ነጊሮምዎ። መምህር ኣብቲ ናትካ ገዛ በዓለ ፋሲካ ክኽብር እየ ይብል ኣሎ እሞ እቲ እነኽብረሉ ኣዳራሽ ኣርእየና ኢሎምዎ። እቲ ኣዳራሽ ናይ ቤተሰብ ግቢ እዩ። ናይ እኒ ኒቆዲሞስ ገዛ እዩ። እናብኡ ናይ እኒ ዮሃንስ ወንጌላዊ፣ ናይ እኒ ማርያም ባፉልያ ገዛ እዩ። ኣብኡ ከይዶም እዮም እዚ ዝበልዎ። እሱ እውን ንጹሕ ኣዳራሽ ኣርእይዎ። ጎይታና መድሓኒና ኢየሱስ ክርስቶስ ኣብቱ ዝሃቦም ኣዳራሽ በዓለ ፋሲካ ንኸኽብር ኣብኡ ተረኺቡ። ንደቂ ሰባት ትሕትና ንምምሃር እግሪ ተምሃሮ ዝሓጸበ ኢየሱስ ክርስቶስ ትሕትና ብተግባር ዘርኣየሉ ተግባር ምዃኑ መምህር ዘርኣ ዳዊት ኣድሕና ገሊጾም። ቅድሚ እቲ በዓለ ፋሲካ ምኽባሩ ግን ናይ ተምሃሮኡ እግሪ ሓጺብዎም፣ ሓጺቡ። መጀመርታ ንኹሎም ተምሃሮኡ ሓጺብዎም። ንኹሎም ምስ ሓጸቦም፣ ጴጥሮስ ዝበሃል ሃዋርያ ተርኡ በጺሕዎ ክሓጽቦ ክብል ከሎ፣ ኣይ ንስኻማ እግረይ ኣይትሓጽበለይን፣ ኣይትሓጽበንን፣ ኣይግበአንን ኢልዎ። ናይ ጴጥሮስ ኣነጋግራ ናይ ትሕትና እዩ። መምህረይ ኢኻ፣ ጎይታ ኢኻ፣ ናተይ እግሪ ክትሓጽበኒ ኣይግባእን ኢልዎ። ናይ ጎይታና መድሓኒና ኢየሱስ ክርስቶስ እውን መልሲ ናይ ትሕትና ነበረ። ኣነ እወ መምህርካ እየ፣ ጎይታኻ እውን እየ፣ ፈጣሪኻ እየ። ግን ኣነ እግርኻ እንተዘይሓጺበካ ካባይ ዕድል የብልካን፣ ናተይ ኣይኮንካን። እቲ ትሕትና ከርእየካ ኣለኒ፣ ክትመሃር ኣለካ። ደሓር ንስኻ ድማ ነቶም ካልኦት ብጾትካ ከምኡ ክትገብር ኣለካ፣ እግሮም ክትሓጽብ ይግበእካ ኢልዎ። እቲ እግሪ ምሕጻብ ናይቲ ትሕትና ምልክት እዩ። ናይ ትሕትና ምልክት እዩ። ብዓይኒ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ዕለተ ጸሎተ ሓሙስ ብልዑል ትሕትና ናይ ምግልጋል ኣብነት ምዃኑ ምሁራን እታ ቤተ ክርስቲያን ይገልጹ። እቶም ሊቃውንቲ ኢየሱስ ክርስቶስ ኣእጋር ኣገልገልቲ እንዳሓጸበ ትሕትና ብተግባር ዝሰበኸሉ መዓልቲ ምዃኑ እዮም ዝሕብሩ። ሃይማኖታዊ መሰረት ዘለዎን ኣብዚ መዓልቲ ካብ ዝትግበሩ ሰለጤናት ምስንዳእ ጥጥቖ ረቋሒ እዩ። ኤልሻዳይ ወንድማገኝ ንዘሰናድኣቶ መርሃ ሰላም መረሳ ከም ዝስዕብ ከቕርቦ እዩ። ብሰዓብቲ እምነት ኦርቶዶክስ ተዋህዶ ኢትዮጵያ ዓብዪ ክብሪ ዝወሃቦ ጾመ ኣርብዓ ካብ ዝሓዞም ቅነታት ሓዲኡ ሰሙነ ሕማማት ካብ ዝሓቖፎ መዓልትታት እቲ ሓደ መዓልቲ ስቕለት ወይ ከዓ ዓርቢ ቅድሚ ምምጽኡ ዘሎ መዓልቲ ዕለተ ሓሙስ ጸሎተ ሓሙስ ዝብል መጸውዒ ኣለዎ። ከም ኣስተምህሮ ቅድስት ቤተ ክርስቲያን ኣብ ዕለተ ጸሎተ ሓሙስ ዝትግበሩ ተግባራት ኣለዉ። ነዚ ሃይማኖታዊ መሰረት ተደሪኹ ካብ ዝዕመሙ ትውፊታዊ ሰለጤናት ጥቕጥቖ ምስንዳእ ተጠቃሲ እዩ። ጥቕጥቖ ካብ ባሎንጋ፣ ዓይኒ ዓተር፣ ስርናይ ወይ ከዓ ስርናይ ምስ ዝተሓሓየ ስገም ተጠቕጢቑ ዝዳሎን ኣብ ዕለተ መዓልቲ ጸሎተ ሓሙስ ንምግብነት ዝውዕል እዩ። እንበለ ደዌ ወሕማም፣ እንበለ ጻማ ወድካም፣ አመ ከመ ዮም ያብጽሐኒ ያብጽሕክሙ እግዚአብሔር በፍስሐ ወበሰላም፣ ያለ ደዌ፣ ያለ ሕማም፣ ያለ ጻማ፣ ያለ ድካም። ብዘይ ድዌትን ሕማምን፣ ብዘይ ጻመን ድኻምን፣ ልክዕ ከም ሎማዓንቲ ንዓመታ እውን የብጽሐና የብጽሕኩም። ታሪኽ ቤተ ክርስቲያን ምስ ታሪኽ እስራኤል ዝተተሓሓዘ እዩ። ብፍላይ በዓል ትንሳኤ፣ እስራኤላውያን 430 ዓመታት ኣብ ግብጺ ብባርነት ምስ ጸንሑ፣ ባሕሪ ኤርትራ ሰጊሮም ካብ መግዛእቲ ፈርዖን ሓራ ዝኾኑሉ ዘመን ስለ ዝኾነ፣ እስራኤላውያን ካብ መግዛእቲ ግብጺ ድሕሪ 430 ዓመታት ሓራ ከም ዝኾንዎ፣ ንሕና ድማ ካብ ሲኦል ናብ ገነት፣ ካብ ባርነት ናብ ሓርነት፣ ካብ ሞት ናብ ህይወት ዝተሳገርናሉ በዓል ስለ ዝኾነ፣ ምስዚ ታሪኽ እዚ ይተሓሓዝ። እስራኤላውያን ካብ ግብጺ እንትወጹ ተለዉ ብምህጻጾም ብቐዳምነት እዚ በዓል ብህጹጽ ዝበጽሕ ቅጫ ብምዃኑ፣ ምስዚ ግና ካብ ግብጺ ብህጹጽ እንትወጹ ተለዉ ጥራምረ ሒዞም ነይሮም። ስገም፣ ስርናይ፣ ባሎንጋ ዝኣመሰሉ ጥረታት ሒዞም መንገዶም እንትኸዱ ተለዉ ጥራምረ እንዳጠጠቑ ይምገቡ ስለ ዝነበረ፣ ነዚ ንምዝካር ካብ ዝተፈላለዩ ጥረታት ጥጥቖ ተሰናዲኡ ሰባት ይምገቡ። ምስንዳእ ጥቕጥቖ ኣብ ዕለተ ጸሎተ ሓሙስ መንፈሳዊ ጸጋታት ተመርኲሱ ዝለዓል ትውፊታዊ ተግባራት ኣብ ማሕበረሰብ ከም ዘለዎ ይግለጽ። የተለየ ከዚህ በላይ የዘላለም ምግብ። ካብዚ ዝበለጸ ዘለኣለማዊ ምግቢ ዓለባ ህይወት ፍቕሪ፣ ብፍላይ ድማ እስራኤላውያን ምስ ተሳገሩ ዝበልዕዎ ከም ምዃኑ ናይ ምስጋር ከም ኣብነት ሎማዓንቲ ኣብ ሓሙስ ኢና ንርከብ። ንሓሙስ ስዒቡ ስቕለት ኣሎ፣ ሓዘን ኣሎ፣ ጸሊም ምኽዳን ኣሎ። ኣብ ትንሳኤ ድማ ጻዕዳ ንኽደን። እዚ ስለ ዝኾነ ብኣግባቡ እዚ ሰናይነት ምትሕልላይን ምልክት ሓድነትን እንተኾይኑ፣ እቲ በዓል እንትበዓል ተሎ ኣብ ዓውዲ ማሕበራዊ ተኾይኑ ባህላዊ ጸጋታት ብዘኽብር ኩነታት ብሃይማኖታዊ ትርጉሙ ድማ ካብዚ ዝሰፍሐ ኣለዎ ኢሎም ብምሕሳብ ነቲ በዓል ምብዓል ኣገዳሲ እዩ። ኣብ መንፈሳዊ በዓል እቲ ዝገዘፈ ዛዕባ ግና ብስርናይ ዝምሰል ባዕሉ ክርስቶስ እዩ። በዓሉ እንተምህር ተሎ እውን ሓንቲ ፍረ ስርናይ ኣብ ምድሪ ተዘይወዲቓ፣ ወዲቓ ተዘይተቐቢራ፣ ብጭቃ ተዘይተደፊና ክተፍሪ ኣይትኽእልን። ኣነ ኣብ መስቀል ተሰቒለ መከራ ተቐቢለ ኣመንቲ ፍረ እምነት ከፍርዩ ምእንታን እታ ሓንቲ ፍረ ስርናይ ድሕሪ ምውዳቓ ከም ትትስእ ኩሉ ኣነ እውን መከራ ምስ ተቐበልኩ ንሞት ስዒረ ተሲኤ የድሕነኩም፣ ትንሳኤ ይእወጅ፣ ብርሃን ይግለጸልኩም እንትብል መንፈሳዊ ምስሉ ኣብዚ ይረአ። ለማህበራዊ ጉዳዩ ግን ጉልባኑ ለምንድን ነው ከተባለ፣ ንማሕበራዊ ዛዕባ ግና እቲ ጥጥቖ ምእንቲ ምንታይ እዩ ተተባሂሉ፣ ጎረባብቲ ኩሎም ተኣኪቦም እዮም ዝምገቡ። ኩሉ ዘለዎ ሒዙ ብምምጻእ እዩ ዝሰናዳእ። ኣብ ሓደ ስድራ ጥራሕ ዝዋጻእ ኣይኮነን። ኣብ ናይ ውልቀ ሰብ ገዛ እውን እቲ ከይዲ ብሓባር ምምጋብ ኣይሳለጥን። ብሓባር ኣብ መንደር እዩ እቲ ምምጋብ ዝዕመም። በዚ ድማ ንሓባራውነትና፣ ንማሕበራዊ ርክባትና፣ ብፍላይ ዝተጓነጹ ሰባት እንተልዮም ዝዕረቑሉን ሓደ ዝኾኑሉን ስለ ዝኾነ፣ ንማሕበራዊ ጠለባትና፣ ንሓድነትናን ንሓበራውነትናን ጥጡሕ ባይታ ዝፈጥር እዩ። እዚ በዓል ማሕበራዊ ህይወት ንምጥንኻር ዕድል ዝፈጥር፣ ዘለዎ ንዘይብሉ ካብ ዘላቶ ዝመቕለሉ ምዃኑ ኣቦታት ሃይማኖት የምህሩ። በዓል ፋሲካ 2017 ዓመተ ምህረት ምኽንያት ብምግባር ብዓይነቱ ፍልይ ዝበለ ዓውደ ምርኢት ንግዲ ኣብ ኣዲስ ኣበባ ኤግዚቢሽን ማእኸል ተኸፊቱ። ተሳተፍቲ እቲ ዝተዳለወ ኤክስፖ ዝኾኑ ነጋዶ ንበዓል ፋሲካ ዘድልዩ ጠለባት ብተመጣጣኒ ዋጋ ሒዞም ምቕራቦም ገሊጾም። ሙሉ ብርሃን ግርማይ ከም ዝስዕብ ኣዋዲዳ ኣላ። የተለያዩ አይነት ቡናዎች አሉን። ስድስት አይነት ቡናዎች አሉን። ዝተፈላለዩ ዓይነታት ቡን ኢና ሒዝና ቀሪብና። ዱየና፣ ገማድሮ፣ ብሃላንድን ኣየሆን በበቃ ዝተሰነዩ ቡን ኢትዮጵያ ሒዝና ቀሪብና ኢና። ሓሙሽቲኦም ተዋሂዶም ዝፈጥርዎ ብዓይነቱ ፍልይ ዝበለ ሆራይዘን ቡን ንበዓል ፋሲጋ ሒዝና ቀሪብና ኢና። ጓዳ ማለት ተቁላልቶ የደረቀ ቁሌት ነው። ይሄኛው በሽንኩርትና በበርበሬ ነው። ይሄ ደግሞ ሽንኩርት ነው፣ አልጫ ነገር ስንፈልግ ነው። በሲሉ ዝተዳለወ ስልሲ ዶሮ ኢና ሒዝና ቀሪብና። ዝበሰለ ሽጉርትን በርበረን ዘይትን ቅመም ዶሮ ዝኣተዎ ስልሲ ዶሮ ኢና ሒዝና ቀሪብና። ግዘ ይቑጥብ እዩ፣ ብኢድ ኣዴታት እውን እዩ ተሰሪሑ። ካብ ኬሚካል ናጻ እዩ። ኩሉም ዓይነታት ቅመም ዘለዎ ጽሩይ ስልሲ እዩ። ደሪቑ ዝተዓሸገ ስለ ዝኾነ 2 ዓመት ከይተበላሸወ ይጸንሕ እዩ። ሓደ ዕሹግ ጓዳ ስልሲ ተጠቒምና ኣብ ውሽጢ 45 ደቂቓ ዶሮ ሰሪሕና ምውዳእ ንኽእል ኢና። የኢትዮጵያ ምርት ነው፣ የጋርመንት ነው። እዚህ ሀገር ተሰፍተው ምህርቲ ኢትዮጵያ እዩ። ኣብ ውሽጢ ዓዲ ተሰፍዮም ንዕዳጋ ዝቐርቡ ምህርትታት እዮም። ጥንካረ ዘለዎም ኣልባሳት ኢና ንበዓል ፋሲካ ሒዝና ቀሪብና። ዋጋ እውን ተመጣጣኒ እዩ። ዓደግቲ እውን ብምኽንያት ጥንካርኡ ተደኒቖም እዮም ዝወስድዎ። የጤፍ ዱቄትን ነው። ከዚህ በፊት ከጤፍ የምናመርታቸው ሕሩጭ ጣፍ ኢና ሒዝና ቀሪብና ዘለና። ብቐይሕን ብጻዕዳን ካብ ባዕልና ሕርሻ ኢና ንበዓል ፋሲካ ሒዝና ቀሪብና። ኣብ ፋብሪካ ብጽሬት ተዳልዩ ዝቐረበ ሕሩጭ ጣፍ ንዕዳጋ ሒዝና ቀሪብና ኢና። እኛ የቀረብነው የበዓል አልባሳት ነው ይዘን ንሕና ኣልባሳት በዓል ኢና ሒዝና ቀሪብና። ጽሬቶም ዝሓለዉ ክዳን ሓበሻ ንበዓል ፋሲካ ኣቕሪብና ኢና። እግዚአብሔር ይመስገን እንዳሰብነው አይደለም። በጣም ጥሩ ተቀባይነት አለው። ፈጣሪ ይመስገን ከም ዝሓሰብናዮ ኣይኮነን። ብሕብረተሰብ ተፈትዩ። ቅድሚ ሕዚ ናብ ወጻኢ ጥራይ ነይሩ ዝለኣኽ። ሎሚ ዓመት ኢና ኣብ ውሽጢ ዓዲ ንመሸጣ ኣውጺእናዮ። ብጣዕሚ ቅቡልነት ረኺቡ እዩ። ኣብ ገዝኦም ወሲዶም ዝጠዓምዎ መጺኦም በርትዑ ይብሉና እዮም። ዋጋ እውን ተመጣጣኒ እዩ። አዎ፣ በጣም አሪፍ ነው። አሁን ካለው ከነባራዊ የቡና ዋጋ አንጻር። ብመንጽር ነባራዊ ኩነታት ዋጋ ቡን ንሕና ዘቕረብናሉ ተመጣጣኒ እዩ። ዕዳጋ ንምርግጋዕ እውን ትካልና ብጽሒቱ እናተዋጸ ከም ዘሎ ዓደግቲ ይገልጹልና እዮም። ጥራቱ እኛ የምንጠቀመው አንደኛውን ጨርቅ ነው የምንጠቀመው በጥራት ደረጃ። ንሕና ቀዳማይ ብርኪ ዝኾነ ጨርቂ ኢና ንጥቀም፣ ብብርኪ ጽሬት ማለት እዩ። ኣብ ስራሕ ጋርመንት ካብ ንዋፈር 15 ዓመት ኮይኑና እዩ። ክሳብ ሕዚ ግና ክዳንኩም ይቕደድ እዩ፣ ቀለሙ እውን ይለቅቕ እዩ ዝብለና ዓሚል የለን። ምህርትና ብዓማዊልና ብጣዕሚ እዮም ዝፍተዉ። በጣም ዲስካውንት አለው ከሌላው እንትን የተለየ በጣም። ዋጋ ቀኒስና ኢና ኣቲና። ካብቲ ካልእ ዓመት ብዝተፈለየ ንበዓል ፋሲጋ ዋጋ ኣትሒትና ኢና። ዓደግቲ እውን ሕጉሳት እዮም። ያው ጥሩ ነው። አሁን ባለው ሁኔታ አሪፍ ነው አቀባበሉ። ጽቡቕ እዩ። ሕዚ ብዘሎ ኩነታት ዘሎ ኣቀባብላ ጽቡቕ እዩ። ሰባት ንበዓል ንፍትኑ እናበሉ ካብ 5 ኪሎ ጀሚሮም እናወሰዱ እዮም ዘለዉ። በርትዑ፣ ቀጽሉሉ፣ ድኻም ደቂ ኣንስትዮ ይቕንስ እዩ ዝብሉና ብዙሓት እዮም። ንዘበናውነት ምቹው ኩነታት ዝፈጥር እዩ። ጎይታና መድሓኒትና ኢየሱስ ክርስቶስ ወዲ ሰብ ካብ ባርነት ሓጢኣት ንምውጻእ ግፍዕን መስዋእትን ኣብ ሰሙነ ሕማማት ከም ዝተቐበለ መምህር ዘርኣ ዳዊት ኣድሃና ገሊጾም። ምርድዳእን ይቕርታን ቅዱሳት ተግባራት ቤተ ክርስቲያን ምዃኖም እውን ሓቢሮም። ፍስሃ መብራህቱ ተወሳኺ ኣለዎ። ጎይታና መድሓኒትና ኢየሱስ ክርስቶስ ምእንቲ ዘለኣለማዊ ድሕነትን ምሕረትን ደቂ ሰባት ከቢድ ዋጋ ዝኸፈለሉ ሰሙን ሕማማት ከም ዝበሃል ሊቃውንቲ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ይሕብሩ። ኣብ ሰሙን ሕማማት ኢየሱስ ክርስቶስ ሰብ ኮይኑ ዝተወቕዐሉ፣ ዝተቐጥቀጠሉ፣ ዝጠመየሉ፣ ዝጸምአሉ፣ ዝተሰደደሉ፣ ንክብሪ ደቂ ሰባት ዝሓመመሉ እዋን ንምዝካር ብመላእ ተኸተልቲ እቲ እምነት ብጾም፣ ጸሎትን ስግደትን ዝዝከር በዓል እዩ። ወዲ ሰብ ኣብ ባርነት ሓጢኣት ኣትዩ ብምጽንሑ፣ ካብዚ ንምውጻእ ዝተኸፈለልና ዋጋ እዩ ክብሉ ኣብ መንፈሳዊ ዩኒቨርሲቲ ቅድስቲ ስላሴ መምህር ዘርኣ ዳዊት ኣድሓና ሓቢሮም። ሕማማት ማለት እንታይ እዩ? ጎይታና መድሓኒና ኢየሱስ ክርስቶስ መከራን ሞትን ዝተቐበለሉ፣ ንደቂ ሰባት ካሕሳ ዝፈጸመሉ፣ ወዲ ሰብ ድማ ካብ ሞት ናብ ህይወት፣ ካብ መከራ ናብ ሰላም፣ ናብ ሓጎስ፣ ናብ ዘለኣለማዊ ሓጎስን ህይወትን ዝተሳገረሉ መንገዲ እዩ ሕማማት ማለት። ምትሕግጋዝ፣ ምርድዳእ፣ ይቕረ በሃላይነትን ሓድነትን ዘምህረት ቤተ ክርስቲያን ምዃና ዝገለጹ መምህር ዘርኣ ዳዊት ኣድሃና፣ ተኸተልቲ እቲ እምነት ኣሰር ቅዱሳት ክስዕቡ ይግባእ ኢሎም። እቲ ምትሕግጋዝ፣ ምርድዳእ ዘምህረት ቤተ ክርስቲያን እያ። ዓለም ኣይኮነን። ዓለም የምህረን፣ ምትሕግጋዝ ኣየምህርን ዓለም ፈጺሙ። ንዓይ ንዓይ እዩ ዝብል ዓለም፣ ኣነ ኣነ እዩ ዝብል። ፍቕርን ምትሕግጋዝን ዘምህረ ጎይታና መድሓኒና ኢየሱስ ክርስቶስ እዩ። ሰላም ዝመስረተ ምድሪ ጎይታና ኢየሱስ ክርስቶስ እዩ። ቤተ ክርስቲያን ናይ ሰላም ዓምዲ እያ፣ ናይ ሰላም መሰረት እያ። ቤተ ክርስቲያን ማለት ናይ ቅዱሳን መላእክት፣ ናይ ቅዱሳን ነቢያት፣ ናይ ቅዱሳን ሐዋርያት፣ ናይ ቅዱሳን ኣበው ጉባኤ ማለትና ኢና። ቤተ ክርስቲያን ንብል ዘለና ኣብ ቃለ እግዚኣብሔር ዝተመስረተት ቅድስቲ ቤተ ክርስቲያን፣ ሕርይቲ ቤተ ክርስቲያን፣ ክርስቶሳዊት ቤተ ክርስቲያን፣ ሓንቲት ቤተ ክርስቲያን፣ ኣፈላላይ ዘይብላ እምበር ኣፈላላይ ዝፈልዮ ኣይኮነን። እዚ ክነስተውዕሎ ይግባእ። ስለዚ ህዝበ ክርስቲያን ኩሉ ብፍቕሪ፣ ብሓድነት፣ ዝተጻልእ እንተልዩ ድማ ይቕረ ይቕረ ተባሂሉ፣ ተፋቒሩ፣ ጎረቤት ንጎረቤት፣ ሓው ንሓው፣ ኩሉ ሓው እዩ። ሓው ንሓው ተፋቒሩ ንኸኽብሮ፣ እዚ እዩ እቲ ናይ ጎይታና ኢየሱስ ክርስቶስ ፍቓድን ትእዛዝን ቃልን። ህዝቢ ክርስትያን ጎይታና መድሓኒትና ኢየሱስ ክርስቶስ ዝኸፈለልና ዋጋ ተረዲእና ኣብ ቅዱስ ተግባራት ክንዋፈር ከመ ዝግባእ እውን እቶም መምህር ሃይማኖት ኣተሓሳሲቦም። ኣብ ምክትታል ማኣዲ ዜና ኢኹም ትርከቡ። ካብ ዜና ዕዳጋ ናብ ዝሓረናዮ ዜና ክንሰግር። ኢትዮጵያን ኬንያን ርክብ ንግደን ምስላጥ ዘኽእለን ስምምዕ ንግዲ ተፈራሪመን። ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ካብ ትማሊ ጀሚሩ እናተሳለጠ ዝነበረ ልዝብ ንግዲ ዶብ ኢትዮ ኬንያ ከም ዝተዛዘመ ኣብ ማሕበራዊ ምትእስሳር ገጾም ኣፍሊጦም። ምዝዛም እቲ ልዝብ ስዒቡ ሚኒስቴር ንግድን ዞባዊ ምትእስሳርን ምስ ሚኒስቴር ንግዲ፣ ኢንቨስትመንትን ኢንዱስትሪን ኬንያ ሎሚ ስምምዕ ትግበራ ከም ዝተፈራረሙ ሓቢሮም። እቲ ስምምዕ ክልቲኤን ሃገራት ርክብ ንግደን ብዘሳልጥ መልክዑ ከም ዝተፈረመ ብምሕባር፣ ኣብ ከባቢ ዶብ ዝርከቡ ህዝብታት መሰረታዊ ድሌቶም ብቕልጡፍ ቀረብ ንክረኽቡ ዘኽእሎም እዩ ኢሎም። ኣብ መወዳእታ ዜና ወጻኢ። ኢራንን ኣሜሪካን ዝመጽእ ቀዳም መበል ካልኣይ ዙር ድርድር ኣብ ሮም ከም ዘሳልጣ ቴህራን ኣረጋጊጻ። ብ2015 ኣብ ጉዳይ ምምዕባል ኒውክሌር ኢራን ምስ ሓያላት ሃገራት ዓለም ዝተኻትዑ ናይ መሱድ ፔዜሽኪያን ምክትል ፕሬዚደንት ኣብቲ ድርድር ከም ዝሳተፉ ተገሊጹ። ኣብ መንጎ ዋሽንግተንን ኢራንን መበል ካልኣይ ዙር ድርድር ንምግባር ምውሳኑ ኣብ ማእኸላይ ዘሎ ወጥሪ ክሃድእ እዩ ተባሂሉ ትጽቢት ይግበር። ኢራን ዩራኒየም ምምዕባላ ኣይገድፍን ምባላ ስዒቡ ምስ ኣሜሪካ ናብ ልዑል ሰሓቦ ጉተቶ ኣትየን ምንባረን ዝዝከር እዩ። ፕሬዚደንት ኣሜሪካ ዶናልድ ትራምፕን መሻርክቶምን ብተደጋጋሚ ንኢራን ካብ ተግባርኪ ተቖጠቢ፣ እዚ እንተዘይኮይኑ ግን ዝብል ምፍርራሕን ሕነያን እንተስምዑ ጸኒሖም እዮም። ትራምፕ ወሲኾም ድማ ኣብ ልዕሊ መማዕበሊ ዩራኒየም ኢራን ተደጋጋሚ መጥቃዕቲ ኣየር ከም ዝፍጽሙ እንትሕነዩ ምጽንሖም ኣይርሳዕን። እዚ ከም ዘሎ ኮይኑ ዝመጽእ ቀዳም ክግበር እዩ ዝተባህለ ድርድር ንፍርቂ ክፍለ ዘበን ዝጸንሐ ጽልኢ ክልቲኤን ሃገራት ናብ ሰላም ከምርሕ እዩ ዝብል ተስፋ ተዋሂብዎ ኣሎ ክብል ጸብጻብ ኤፒ ኒውስ ኣመላኺቱ። ክቡራት ተኸታተልቲ ዜናዊ መሰናድኦታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኢትዮጵያ ኣብ 2027 ኣቆጻጽራ ኤውሮጳ ዝካየድ ሓምሻይ ጉባኤ P4G ንምስንዳእ ሽግ ብምርካባ ኩርዓት ይስማዓ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ ክልል ትግራይ ተቋሪጹ ዝጸንሐ ተሃድሶን መሊስካ ምጥያሽን ነበር ዕጡቓት ዳግማይ ስልጠና ጀሚሩ። ኢራንን ኣሜሪካን ዝመጽእ ቀዳም መበል ካልኣይ ዙር ድርድር ኣብ ሮም ከም ዘሳልጣ ቴህራን ኣረጋጊጻ። ክቡራት ተኸታተልቲ፣ ነዚ ዕለት ናባኹም ዝሓረናዮ ማዕድ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣለው ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹም ዝተረፉ ምድላዋት ኢቲቪ ትግርኛ ሰናይ ግዜ ንክኾነልኩም ትምኒትና እዩ።